ኣብ ድፋዖም ዓለም፣ ዓለም፣ ዓለም። ሰበር የድል ዜና። ለህዝብ ደህንነትና ህልውና ሲባል ተአምራዊ ጀግንነት እየሰራ ያለው የትግራይ ሰራዊት አስቀድሞ ባቀደው መሰረት የደሴ ከተማ የውጊያ ማዕከል እንዳትሆን ውጊያውን ከከተማ ውጭ እንዲጠናቀቅ በላቀ ወታደራዊ ጥበብና ስልት በደሴና አካባቢዋ መሽጎ የነበረው በ10 ሺዎች የሚቆጠር ግፈኛ የአማራ ልዩ ኃይልና ፋኖ በመደምሰስና እንዲበታተን በማድረግ ደሴ ስታምራችሁ ትቅር ሲባል የነበረው የተስፋፊው የአማራ ልሂቃን ጉራና ፉከራ አከርካሪው በመስበር የደሴ ከተማ በቁጥጥር ስር በማዋል የቀረውን ስራ ለማጠናቀቅ በላቀ ድልና ሞራል ወደፊት እየገሰገሰ እንደሚገኝ የትግራይ ሰራዊት ወታደራዊ ኮማንድ አስታወቀም። በተገኘው አንጸባራቂ ድል ለመላው የትግራይ ህዝብና ለወዳጆቹ ለዚህ ተአምራዊ ጀግንነት የሚያከብርና የህዝብን አደራ የሚቀበል ጀግናው የትግራይ ሰራዊት እንኳን ደስ አለህ፣ ደስ አለን። የኮምቦልቻ ህዝብ ከተማ የውጊያ ግንባር እንዳትሆን ከቤትህ ሳትወጣ ራስህንና ንብረትህን እንድትጠብቅ የትግራይ ሰራዊት ወታደራዊ ኮማንድ በድጋሚ ያሳስባል። ትግራይ ትስዕር። የትግራይ ወታደራዊ ኮማንድ ጥቅምት 20 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደኖም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፋዖም ዓልል፣ ዓልል፣ ዓልል። መልሓስ ምሒኹ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደኖም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፋዖም ዓልል፣ ዓልል፣ ዓልል። መልሓስ ምሒኹ። ሰበር ዜና፣ ዜና ዓወት። ንድሕንነትን ሃለዋትን ህዝቢ ትግራይ እዚ ይጎድሎ ዘይበሃል ጽንዓትን መስተንክራዊ ቅያን ዝሰርሕ ዘሎ ጅግና ሰራዊትና፣ ኣቐዲሙ ብመሰረት ዝተለሞ ከተማ ደሴ ዓውደ ውግእ ከይትኸውን፣ እቲ ውግእ ካብ ከተማ ወጻእ ክውዳእ ብዝለዓለ ወተሃደራዊ ጥበብን ብልሓትን ኣብ ደሴን ከባቢኡን ዓሪዱ ዝነበረ ኣዝዩ ግዙፉን ብዓሰርተታት ኣሽሓት ዝቑጸር ስሩዕ ሰራዊትን ግፍዐኛ ፍሉይ ሓይለ ኣምሓራን ፋኖን ብምድርዓምን ክበታተኑ ብምግባርን ደሴ ትናፍቕዋ እምበር ኣይትኣትይዋን ዝብል ጉራን ፈኸራን ገበቲ ልሂቃን ኣምሓራ ሕቖ ብምስባር ንከተማ ደሴ ኣብ ትሕቲ ሙሉእ ቁጽጽሩ ኣእትይዋ ኣሎ። ጅግና ሰራዊት ትግራይ ንደሴ ኣብ ትሕቲ ሙሉእ ቁጽጽሩ ብምእታው ዝተረፎ ዕማም ክወጋግን ብልዑል ዓወትን ፍናንን ንቕድሚት ኣብ ምምራሽ ይርከብ። በዚ ተረኺቡ ዘሎ ድሙቕ ዓወት ንመላእ ህዝብናን ፈተውትናን ነቲ ሰራሒ ቅያ ሕድሪ ህዝቡ ዘየዕብር ብርክሊሎ ጅግና ሰራዊትናን እንኳዕ ደስ በለካ ደስ በለና ንብል። ህዝቢ ከተማ ኮምቦልቻ ከተማኻ ዓውደ ውግእ ከይትኸውን ካብ ገዛኻ ከይወጻእኻ ባዕልኻን ንብረትካን ክትሕሉ ድማ ወተሃደራዊ ኮማንድ ሰራዊት ትግራይ ደጊሙ የተሓሳስብ። ኣብ ሓይሊ ሰብን ንብረትን ጸላኢ ዝበጽሐ ዝርዝር ክሳራ ኣብ ቀረባ ክነቕርብ ኢና። ትግራይ ትስዕር። ወተሃደራዊ ኮማንድ ፖስት ሰራዊት ትግራይ 20 ጥቅምቲ 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደኖም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፋዖም ዓልል፣ ዓልል፣ ዓልል። መልሓስ ምሒኹ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደኖም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፋዖም ዓልል፣ ዓልል፣ ዓልል። ሰበር የድል ዜና። ለህዝብ ደህንነትና ህልውና ሲባል ተአምራዊ ጀግንነት እየሰራ ያለው የትግራይ ሰራዊት አስቀድሞ ባቀደው መሰረት የደሴ ከተማ የውጊያ ማዕከል እንዳትሆን ውጊያውን ከከተማ ውጭ እንዲጠናቀቅ በላቀ ወታደራዊ ጥበብና ስልት በደሴና አካባቢዋ መሽጎ የነበረው በ10 ሺዎች የሚቆጠር ግፈኛ የአማራ ልዩ ኃይልና ፋኖ በመደምሰስና እንዲበታተን በማድረግ ደሴ ስታምራችሁ ትቅር ሲባል የነበረው የተስፋፊው የአማራ ልሂቃን ጉራና ፉከራ አከርካሪው በመስበር የደሴ ከተማ በቁጥጥር ስር በማዋል የቀረውን ስራ ለማጠናቀቅ በላቀ ድልና ሞራል ወደፊት እየገሰገሰ እንደሚገኝ የትግራይ ሰራዊት ወታደራዊ ኮማንድ አስታወቀም። በተገኘው አንጸባራቂ ድል ለመላው የትግራይ ህዝብና ለወዳጆቹ ለዚህ ተአምራዊ ጀግንነት የሚያከብርና የህዝብን አደራ የሚቀበል ጀግናው የትግራይ ሰራዊት እንኳን ደስ አለህ ደስ አለን። የኮምበልቻ ህዝብ ከተማ የውጊያ ግንባር እንዳትሆን ከቤት ሳትወጣ ራስህንና ንብረትህን እንድትጠብቅ የትግራይ ሰራዊት ወታደራዊ ኮማንድ በድጋሚ ያሳስባል። ትግራይ ትስዕር። የትግራይ ወታደራዊ ኮማንድ ጥቅምት 20 2014 ዓ.ም። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውክቡ ስልክ ለተማዕቢልካ ብስልትታትካ ማር ዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓስ ምሒኹ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውክቡ ስልክ ለተማዕቢልካ ብስልትታትካ ማር ዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓስ ምሒኹ። ሰበር ዜና፣ ዜና ዓወት። ንድሕንነትን ሃለዋትን ህዝቢ ትግራይ እዚ ይጎድሎ ዘይበሃል ጽንዓትን መስተንክራዊ ቅያን ዝሰርሕ ዘሎ ጅግና ሰራዊትና ኣቐዲሙ ብመሰረት ዝተለሞ ከተማ ደሴ ዓውደ ውግእ ከይትኸውን እቲ ውግእ ካብ ከተማ ወጻእ ክውዳእ ብዝለዓለ ወተሃደራዊ ጥበብን ብልሓትን ኣብ ደሴን ከባቢኡን ዓሪዱ ዝነበረ ኣዝዩ ግዙፉን ብዓሰርተታት ኣሽሓት ዝቑጸር ስሩዕ ሰራዊትን ግፍዐኛ ፍሉይ ሓይለ ኣምሓራን ፋኖን ብምድርዓምን ክበታተኑ ብምግባርን ደሴ ትናፍቕዋ እምበር ኣይተኣትይዋን ዝብል ጉራን ፈኸራን ገበቲ ልሂቃን ኣምሓራ ሕቖ ብምስባር ንከተማ ደሴ ኣብ ትሕቲ ሙሉእ ቁጽሩ ኣእትይዋ ኣሎ። ጅግና ሰራዊት ትግራይ ንደሴ ኣብ ትሕቲ ሙሉእ ቁጽጽሩ ብምእታው ዝተረፎ ዕማም ክወጋግን ብልዑል ዓወትን ፍናንን ንቕድሚት ኣብ ምምራሽ ይርከብ። በዚ ተረኺቡ ዘሎ ድሙቕ ዓወት ንመላእ ህዝብናን ፈተውትናን ነቲ ሰራሒ ቅያ ሕድሪ ህዝቡ ዘየዕብር ብርክሊሎ ጅግና ሰራዊትናን እንኳዕ ደስ በለካ ደስ በለና ንብል። ህዝቢ ከተማ ኮምቦልቻ ከተማኻ ዓውደ ውግእ ከይትኸውን ካብ ገዛኻ ከይወጻእኻ ባዕልኻን ንብረትካን ክትሕሉ ድማ ወተሃደራዊ ኮማንድ ሰራዊት ትግራይ ደጊሙ የተሓሳስብ። ኣብ ሓይሊ ሰብን ንብረትን ጸላኢ ዝበጽሐ ዝርዝር ክሳራ ኣብ ቀረባ ክነቕርብ ኢና። ትግራይ ትስዕር። ወተሃደራዊ ኮማንድ ፖስት ሰራዊት ትግራይ 20 ጥቅምቲ 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውክቡ ስልክ ለተማዕቢልካ ብስልትታትካ ማር ዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓስ ምሒኹ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውክቡ ስልክ ለተማዕቢልካ ብስልትታትካ ማር ዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል ዓልል ዓልል። ሰበር የድል ዜና። ለህዝብ ደህንነትና ህልውና ሲባል ተአምራዊ ጀግንነት እየሰራ ያለው የትግራይ ሰራዊት አስቀድሞ ባቀደው መሰረት የደሴ ከተማ የውጊያ ማዕከል እንዳትሆን ውጊያውን ከከተማ ውጭ እንዲጠናቀቅ በላቀ ወታደራዊ ጥበብና ስልት በደሴና አካባቢዋ መሽጎ የነበረው በ10 ሺዎች የሚቆጠር ግፈኛ የአማራ ልዩ ኃይልና ፋኖ በመደምሰስና እንዲበታተን በማድረግ ደሴ ስታምራችሁ ትቅር ሲባል የነበረው የተስፋፊው የአማራ ልሂቃን ጉራና ፉከራ አከርካሪው በመስበር የደሴ ከተማ በቁጥጥር ስር በማዋል የቀረውን ስራ ለማጠናቀቅ በላቀ ድልና ሞራል ወደፊት እየገሰገሰ እንደሚገኝ የትግራይ ሰራዊት ወታደራዊ ኮማንድ አስታወቀ። በተገኘው አንጸባራቂ ድል ለመላው የትግራይ ህዝብና ለወዳጆቹ ለዚህ ተአምራዊ ጀግንነት የሚያከብርና የህዝብን አደራ የሚቀበል ጀግናው የትግራይ ሰራዊት እንኳን ደስ አለህ ደስ አለን። የኮምቦልቻ ህዝብ ከተማ የውጊያ ግንባር እንዳትሆን ከቤትህ ሳትወጣ ራስህንና ንብረትህን እንድትጠብቅ የትግራይ ሰራዊት ወታደራዊ ኮማንድ በድጋሚ ያሳስባል። ትግራይ ትስዕር። የትግራይ ወታደራዊ ኮማንድ ጥቅምት 20 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓስ ምሒኹ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል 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 መልሓስ ምሒኹ። ሰበር ዜና፣ ዜና ዓወት። ንድሕንነትን ሃለዋትን ህዝቢ ትግራይ እዚ ይጎድሎ ዘይበሃል ጽንዓትን መስተንክራዊ ቅያን ዝሰርሕ ዘሎ ጅግና ሰራዊትና፣ ኣቐዲሙ ብመሰረት ዝተለሞ ከተማ ደሴ ዓውደ ውግእ ከይትኸውን፣ እቲ ውግእ ካብ ከተማ ወጻእ ክውዳእ ብዝለዓለ ወተሃደራዊ ጥበብን ብልሓትን ኣብ ደሴን ከባቢኡን ዓሪዱ ዝነበረ ኣዝዩ ግዙፉን ብዓሰርተታት ኣሽሓት ዝቑጸር ስሩዕ ሰራዊትን ግፍዐኛ ፍሉይ ሓይሊ ኣምሓራን ፋኖን ብምድርዓምን ክበታተኑ ብምግባርን፣ ደሴ ትናፍቕዋ እምበር ኣይትኣትይዋን ዝብል ጉራን ፈኸራን ገበቲ ልሂቃን ኣምሓራ ሕቖ ብምስባር፣ ንከተማ ደሴ ኣብ ትሕቲ ሙሉእ ቁጽጽሩ ኣእትይዋ ኣሎ። ጅግና ሰራዊት ትግራይ ንደሴ ኣብ ትሕቲ ሙሉእ ቁጽጽሩ ብምእታው፣ ዝተረፎ ዕማም ክወጋግን ብልዑል ዓወትን ፍናንን ንቕድሚት ኣብ ምምራሽ ይርከብ። በዚ ተረኺቡ ዘሎ ድሙቕ ዓወት ንመላእ ህዝብናን ፈተውትናን ነቲ ሰራሒ ቅያ ሕድሪ ህዝቡ ዘየዕብር ብርክሊሎ ጅግና ሰራዊትናን እንኳዕ ደስ በለካ ደስ በለና ንብል። ህዝቢ ከተማ ኮምቦልቻ፣ ከተማኻ ዓውደ ውግእ ከይትኸውን፣ ካብ ገዛኻ ከይወጻእኻ ባዕልኻን ንብረትካን ክትሕሉ ድማ ወተሃደራዊ ኮማንድ ሰራዊት ትግራይ ደጊሙ የተሓሳስብ። ኣብ ሓይሊ ሰብን ንብረትን ጸላኢ ዝበጽሐ ዝርዝር ክሳራ ኣብ ቀረባ ክነቕርብ ኢና። ትግራይ ትስዕር። ወተሃደራዊ ኮማንድ ፖስት ሰራዊት ትግራይ፣ 20 ጥቅምቲ 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውርደሎም። ውግእ ብስልኪ ለተማዕቢልካ ብስልትታትካ ማርዕዶም። መርኣያ መንነት ወዳቢኻ ኣብ ድፍዖም ዓልል ዓልል።